ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሎሚ 29 ሰነ 2023 ኣብ ዝተዳለወ ዜናታት፣ ኲናት ኢትዮጵያ ኣብ 2022 እቲ ዝበዝሑ ሰባት ዝሞቱሉ ግጭት ተባሂሉ ምህላው፣ ኤርትራ ነቲ ብፍሉይ ራፖርተር ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ዝቐረበ ጸብጻብ ዝሃበቶ መልሲ፣ ኣሜሪካን ውድብ ሕቡራት ሃገራትን ሓገዝ መግቢ ኣብ ክልል ትግራይ ደው ምባሎም ብማይ ዝቑጸሩ ህይወቶም ክስእኑ ጠንቂ ኮይኑ ምህላው ምግላጹ፣ ኣብ ኢትዮጵያ ዝዝርጋሕ ዘሎ ትካል ቴሌኮሙኒኬሽን ሳፋሪኮም ኣብታ ሃገር ሓድሽ ፈጻሚ ስራሕ ምምዛዙን፣ ኣብ ምጽናት ዓሌት ሩዋንዳ ዝተሳተፈ ውልቀ ሰብ ኣብ ፈረንሳ ኣብ ትሕቲ ቀይዲ ኣትዩ ንሕልፈት ተፈሪዱ ምህላውን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ዝሓለፈ ዓመት ኣብ መላእ ዓለም ካብ ዘጋጠሙ ግጭታት እቲ ኣብ ሰሜን ኢትዮጵያ ዝተኻየደ ኲናት ዝለዓለ ቁጽሪ ሞት ከም ዝተመዝገቦ ዝወጸ ሓድሽ ጸብጻብ ኣመልኪቱ። ዓለም ለኻዊ ትካል ቆጠባን ሰላምን ዘውጽኦ መጽናዕቲ ዓለማዊ መዐቀኒ ሰላም ከም ዘመልክቶ፣ ኣብ ዝሓለፈ ዓመት ኣብ ኢትዮጵያን ዩክሬንን ብሰንኪ ኲናት ዝሞቱ ሰባት ብዝለዓለ መጠን ወሲኹ ኣሎ ኢሉ። ብመሰረት እቲ ጸብጻብ ኣብ 2022 ጥራይ ኣብ ሰሜን ኢትዮጵያ ኣብ ዝተኻየደ ደማዊ ኲናት ልዕሊ 100,000 ሰባት መይቶም ኢሉ። እቲ ኲናት ኣብ መፋርቕ ሕዳር 2022 ኣብ መንጎ መንግስቲ ፈደራልን ህወሓትን ድሕሪ ዝተበጽሐ ስምምዕ ሰላም ከም ዝተዛዘመ ዝዝከር ኮይኑ፣ ኣብ ሓደ ዓመት ዝወረደ ጉድኣት ጥራዩ እቲ ጸብጻብ ዘመልከተ። ይኹን እምበር ኣብቲ ኲናት ሓድሕድ ኣብ ውሽጢ 2 ዓመት ኣስታት ፍርቂ ሚልዮን ሰባት ሞይቶም ክኾኑ ከም ዝኽእሉ እዩ ክግለጽ ጸኒሑ። እቲ ትካል መጽናዕቲ ዘውጽኦ ጸብጻብ ከም ዘመልክቶ፣ ኣብቲ ዝተጠቐሰ ዓመት ዝለዓለ ህልቂት ደቂ ሰባት ዘስዓበ ኲናት ሰሜን ኢትዮጵያ ኣብ ውሽጢ ሓደ ዓመት ጥራይ ህይወት ልዕሊ 104,000 ህዝቢ ከጥፍእ ምኽንያት ብምዃኑ ኣብ ቅድሚት ተሰሪዑ ይርከብ። ቀጺሉ እቲ ዝለዓለ ቆላሕታ ዓለም ዝረኸበን ኣብ ዝሓለፈ ለካቲት ሓደ ዓመት ዝመልአን ኲናት ዩክሬን ብውሕዱ ን82,000 ሰባት ንሞት ከም ዘቃልዐ ዓለም ለኻዊ ትካል ቆጠባን ሰላምን ኣብ መጽናዕቱ ኣመልኪቱ ኣሎ። ብሰንኪ እዞም ክልተ ደማውያን ኲናት፣ ማለት ኣብ ኢትዮጵያ ዝነበረ ኲናትን ኣብ ዩክሬን ዘሎ ኲናትን፣ ካብቲ ኣዝዩ ዝለዓለ ብዝሒ ዘለዎ ህዝቢ ሃሊቑሉ ዝበሃልን ብ1994 ኣብ ሩዋንዳ ዘጋጠመን ምጽናት ዓሌት ንደሓር፣ ዓመተ 2022 ብሰንኪ ውግእ ብዙሓት ሰባት ዝሞቱላ ዓመት ኮይና ከም ዝተመዝገበት እቲ ትካል ይገልጽ። በዚ ምኽንያት ድማ ኣብ 2022 ኣብ ኲናት ትግራይን ኲናት ዩክሬንን ሩስያን ዝሞቱ ሰባት ምስቲ ዝሓለፈ ዓመት ክነጻጸር እንከሎ ብዕጽፊ ከም ዝወሰኸ እቲ መጽናዕቲ ይሕብር። ኣብዚ ጸብጻብ ቀሪቡ ዘሎ ቁጽሪ ብሰንኪ ግጭት ዝሞቱ ሰባት ካብቲ ኣብ ሽወደን ዝርከብ ዩኒቨርሲቲ ኦፕሳላ ዘካየዶ መጽናዕቲ ዝተመርኮሰ ኮይኑ፣ ዝሓለፈ ዓመት ኣብ ዝተወደበ ግጭታት 238,000 ሰባት ብምሟቶም ድማ ቅድሚኡ ምስ ዝነበረ ዓመት ክነጻጸር እንከሎ ቁጽሪ ግዳያት ሞት ብ96 ሚእታዊት ክዛይድ ይገብሮ። ብሰንኪ ኣብ ኢትዮጵያን ዩክሬንን ዝተኻየደ ኲናት ብዝሒ ዝሞቱ ሰባት ምስቲ ኣብ ዝሓለፈ ዓመት ኣብ ዝኾነ ኩርናዕ ዓለም ኣብ ዝተኻየደ ኲናት ዝሞቱ ብምንጽጻር እቲ ዝለዓለ ኣሃዝ ይሽፍን። ብተወሳኺ እቶም ክልተ ኲናት ድሕሪ ዝሑል ኲናት መንግስታት ዝተሳተፉሎም ደማዊ ውግኣት ምዃኖም እቲ ጸብጻብ ይሕብር። ኣብ 2020 ኣብ ትግራይ ተወሊዑ ናብ ክልላት ዓፋርን ኣምሓራን ዝተዘርግሐ ኲናት ሓድሕድ ኢትዮጵያ ልክዕ ኣብ ካልኣይ ዓመቱ ኣብ መንጎ መንግስቲ ፈደራልን ህወሓትን ብዝተበጽሐ ስምምዕ ምቁራጽ ተኹሲ ከም ዝተዛዘመ ይዝከር። ብሰንኪ እዚ ሰራዊት ፈደራል ኢትዮጵያ፣ ክልላውያን ሓይልታትን ሓይልታት ትግራይን ሰራዊት ኤርትራን ዝተሳተፍዎ ውግእ ክሳብ ክንደይ ሰባት ከም ዝሞቱ ዝገልጽ ወግዓዊ ኣሃዝ እኳ እንተዘይሃለወ፣ ዝተፈላለዩ ኣካላት ግና ነቲ ቁጽሪ ካብ ፍርቂ ሚልዮን ክሳብ 1 ሚልዮን እዮም ዘብጽሕዎ። ብውድብ ሕቡራት ሃገራት ዝተመዘዘ ንኩነታት ሰብኣዊ መሰላት ኤርትራ ዝከታተል ፍሉይ ራፖርተር ጉዳያት ሰብኣዊ መሰላት ኣብ ኤርትራ ናይ ውድብ ሕቡራት ሃገራት ዝኾነ መሓመድ ዓብደልሰላም ባበከር ብ21 ሰነ 2023 ኣብ ኤርትራ ምምሕያሽ ሰብኣዊ መሰላት የለን ኢሉ ጸብጻብ ድሕሪ ምቕራቡ፣ ኤርትራ ብመንገዲ እቲ ቦርድ ክፍሊ ጋዜጣ ዝዝርግሖ ጽሑፍ ጌራ ነቲ ናይ ሰብኣዊ መሰላት ክስታት ዘቕረበ ጸብጻብ መሰልቸው ልቢ ወለዳዊ ድርሰት ኢላ እያ ገሊጻቶ። ኣብቲ ብወገን ኤርትራ ወጺኡ ዘሎ መልሲ፣ ስፔሻል ራፖርተር ድርሰቱ ምስ ኣቕረበ ከም ወትሩ እቶም ዝመዘዝዎ ኣካላት ንስርሑ ሞጒሶም፣ እቲ ጠቐነ እናተሓደሰ ኣብ ልዕሊ ህዝቢ ኤርትራ ዝግበር ጸቕጢ ክቕጽል ጸዊዖም። በንጻሩ ካብ ሓያሎ ወከልቲ ሃገራት ዝተሰምዐ ግብረ መልሲ፣ ሰብኣዊ መሰል መሳርሒ ፖለቲካ ዕላማታት ኣይንግበሮ ዝብል ነቐፌታ ንፍኽሰት ናይቲ ጸብጻብ ዘቃልዕ ሓሳባት እዩ ኢላ። ኣብቲ ብጋዜጣ ወጺኡ ዘሎ መልሲ ብተወሳኺ፣ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ነቲ ብፍሉይ ራፖርተር መሓመድ ዓብደልሰላም ባብክር ዝቐረበ ጸብጻብ መልሲ ዝሃባ፣ ኣብ ዝበዝሕ ኩነታት ድማ ምስ ኤርትራ ከድምጻ ዝረኣያ ሃገራት ዘቕረብኦ መልሲ ተዘርጊሑ ዘሎ። ካብቲ ኣብዚ ናይ ኤርትራ መልሲ ተዘርጊሑ ዘሎ፣ ኣብ ቤት ምኽሪ ሰብኣዊ መሰላት ዝተዋሃበ ግብረ መልሲ ናይ ኢራን፣ ናይ ቻይና፣ ናይ ሩስያ፣ ናይ ብሩንድን ናይ ኩባን እዮም። ነቲ ጸብጻብ ብዝምልከት ሩስያ ኣብ ዝሃበቶ መልሲ፣ ብመንግስቲ ኣሜሪካ ኣብ ልዕሊ ሰበ ስልጣን ኤርትራን ኢትዮጵያን ብቐጻሊ ዝካየድ ጸቕጢ ኣርባሒ ኣይኮነን ዝብል እምነት እዩ ዘለና ዝብል ኮይኑ፣ ናይ ቻይና ወኪል ድማ ብገለ ሃገራት ኣብ ልዕሊ ኤርትራ ክውሰድ ዝጸንሐ በይናዊ ስጉምቲ ሰብኣዊ መሰል ንምርግጋጽ ዝካየድ ጻዕሪ ዝዕኑ እምበር ዝድግፍ ስለ ዘይኮነ ብቕልጡፍ ክለዓል ኣለዎ ንብል ከም ዝበለ እውን ተገሊጹ ኣሎ። ከም ዝከር ፍሉይ ወኪል ውድብ ሕቡራት ሃገራት ኣብ ጉዳያት ሰብኣዊ መሰላት ኤርትራ መሓመድ ዓብደልሰላም ባብክር ንቤት ምኽሪ ሰብኣዊ መሰላት ኤርትራ ኣብ ዘስምዖ ጸብጻብ፣ ኤርትራ ኣብ ጉዳይ ሰብኣዊ መሰላት ዝኾነ ገስጋስ ይኹን ምምሕያሽ ከም ዝገበረት ዘርኢ ዝኾነ ጭብጢ የለን ክብል እዩ ጸብጻቡ ኣቕሪቡ ዝነበረ። ኣሜሪካን ውድብ ሕቡራት ሃገራትን ኣብ ክልል ትግራይ ዝህብዎ ዝነበሩ ሓገዛት ምግቢ ድሕሪ ምቁራጾም፣ ኣብ ቀረባ ሰሙናት እንተወሓደ 700 ሰባት ብስእነት ምግቢ ምሟቶም ከባቢያውያን ሰበ ስልጣንን መጽናዕቲ ዘካየዱን ኣፍሊጦም። ኣሜሪካን ውድብ ሕቡራት ሃገራትን ምግቢ ንዘድልዮም ሰባት ዝመጸ ረድኤት ብውዴት ይስረቕ ኣሎ ብምባል እዮም ኣብ ወርሒ መጋቢት እቲ ሓገዝ ምግቢ ደው ምባሎም ዘፍለጡ። ኣብ መጀመርያ ወርሒ ሰነ ድማ እቲ ምቁራጽ ረድኤት ምግቢ ኣብ ሙሉእ ኢትዮጵያ ክኸውን ወሲኖም፣ በዚ ድማ ምግቢ ዘድልዮም 20 ሚልዮን ሰባት ተሃስዮም እዮም። ናይ ክልል ትግራይ ኮሚሽን ምምሕዳር ሓደጋ እቲ ረድኤት ምግቢ ካብ ዝቋረጽ ኣትሒዙ ምስ ጥምየት ብዝተኣሳሰር ካብ ውሽጢ ሸውዓተ ዞባታት እቲ ክልል ኣብ ሰለስተ ዞባታት ጥራሕ 728 ሰባት ምሟቶም ምምዝጋቡ ኣፍሊጡ ኣሎ። እቲ ሓበሬታ ብሰበ ስልጣን ወረዳታት ዝተኣከበ ምዃኑ ሓላፊ እቲ ኮሚሽን ገብረ ህይወት ገብረ እግዚኣብሄር ገሊጹ። ኣቶ ገብረ ህይወት ኣብ ክልል ትግራይ ዘሎ ኩነታት ኣዝዩ ኣጸጋሚ እዩ፣ ብዙሓት ሰባት ብሰንኪ ሕጽረት ምግቢ ይሞቱ ኣለዉ እውን ኢሉ። እቲ ኣሃዝ ኣሽሓት ዝተመዛበሉ ሰባት የተኣናግድ ኣብ ዘሎ ሰሜን ምዕራብ ትግራይ ዝሞቱ 350 ሰባት ዝሓወሰ እዩ። ኣብ መፋርቕ መጋቢት ሰበ ስልጣን ረድኤት ኣሜሪካ ን164,000 ሰባት ዝኸውን ረድኤት ምግቢ ኣብ ከተማ ሽረ ኣብ ዕዳጋ ውዒሉ ክብሉ እዮም ገሊጾም። ተመራመርቲ ዩኒቨርሲቲ መቐለ ብወገኖም ረድኤት ምግቢ ካብ ዝቋረጽ ጀሚሩ ኣብ ከተማ መቐለ ኣብ ዝርከቡ ሸውዓተ ናይ ውሽጢ ዓዲ ተመዛበልቲ ዝርከቡሎም መዕቆቢታት ምስ ጥምየት ብዝተኣሳሰር 165 ሰባት ምሟቶም ሰኒዶም ኣለዉ። ኣብ መላእ እቲ ክልል ናይ ውሽጢ ተመዛበልቲ ዝዕቆቡሎም ልዕሊ 100 ተመሳሰልቲ ካምፕታት ከም ዘለዉ ይፍለጥ። ትካል ቴሌኮሙኒኬሽን ሳፋሪኮም ኣብ ኢትዮጵያ ንዝርከብ ትካሉ ካብ ዝመጽእ ዘሎ መስከረም ጀሚሩ ንቤልጂማዊ ቪም ሄሌፑት ፈጻሚ ስራሕ ገይሩ ምሻሙ ኣገልግሎት ዜና ሮይተርስ ዝረኣዮ ናይ ውሽጢ ሓጺር መዘኻኸሪ ጽሑፍ ይሕብር። ኣብ ናይ ደቡብ ኣፍሪቃ ዓርሞሸሽ ኩባንያ MTN ንዓመታት ኣብ ዝተፈላለየ ሓላፍነት ክሰርሕ ዝጸንሐ ቫን ሄሌፑት ኣብ ኡጋንዳ ንጨንፈር MTN ፈጻሚ ስራሕ ኮይኑ ኣብ ዝሰርሓሉ እዋን ንኡጋንዳውያን ዓማዊል እቲ ትካል ቁጽሮም ካብ 8 ናብ 16 ሚልዮን ከም ዝበጽሕ ገይሩ ዝነበረ ኮይኑ፣ ኣብ ኢትዮጵያ ከኣ ኣብ መወዳእታ እዚ ወርሒ ሓላፍነቱ ንዝሓድግ ዘሎ ኣንዋር ሶወሳ እዩ ክትክኦ። እቲ ቤልጂማዊ ዜጋ ዝሓለፈ ዓመት ስርሑ ንዝጀመረ ኩባንያ ሳፋሪኮም ኣብ ሰፊሕ ዕዳጋ ናይ ዕብየት ባህጉ ንምምላእ ተሸይሙ ኣሎ። እዚ ኣብ ኬንያ ዝመደበሩ ዓርሞሸሽ ናይ ቴሌኮሙኒኬሽን ትካል ዝኾነ ሳፋሪኮም ኣብ ዝቕጽሉ ሒደት ኣዋርሕ ኣብ ኢትዮጵያ ፋይናንሳዊ ኣገልግሎት ከተኣታቶ ምዃኑ እዩ ዝፍለጥ። ኣብ ሃገረ ፈረንሳ ዝርከብ ቤት ፍርዲ ንሓደ ኣብ ግዜ ምጽናት ዓሌት ሩዋንዳ ኣባል ፖሊስ ሩዋንዳ ዝነበረ ብናይ ምጽናት ዓሌት ክስታት ንሕልፈት ፈሪድዎ። እዚ ሕጂ ተፈሪዱ ዘሎ ናይ ቅድም ኣባል ፖሊስ ሩዋንዳ ቅድሚ ሰለስተ ዓሰርታት ዓመታት ኣብ ሩዋንዳ ኣብ ዝተፈጸመ ህልቂትን ምጽናት ዓሌትን ገበናት ኣንጻር ሰብኣውነት ገይሩ ተባሂሉ ገበነኛ ኮይኑ እዩ ተረኺቡ ዘሎ። እዚ ፊሊፔ ሂድጋኪማና ዝበሃል ውልቀ ሰብ ብ1994 እዩ ነቲ ገበናት ኣንጻር ሰብኣውነት ፈጺምዎ ተባሂሉ ዝርከብ። ኣብቲ እዋን ዕጡቓት ሁቱ ብኣማኢት ኣሽሓት ዝቑጸሩ ቱትስን ነቲ ህልቂት ዝቃወሙ ዝነበሩ ሁቱን ቀቲሎም እዮም። ብመሰረት ናይ ፈረንሳ ዓቃቢ ሕጊ፣ እቲ ውልቀ ሰብ ንባዕሉ ሰባት ይቐትል ጥራይ ዘይኮነስ ንኻልኦት እውን ቅትለት ክፍጽሙ ኣላዒሉ ዝብል ክስታት እዩ ኣቕሪቡሉ። ኣብቲ ህልቂት ዝተፈጸመሉ እዋን ፊሊፔ ኣብ ደቡባዊ ዞባ ሩዋንዳ ኒያንዛ ከም ፖሊስ ኮይኑ የገልግል እዩ ነይሩ። ምጽናት ዓሌት ሩዋንዳ ድሕሪ ምቁራጹ ድማ ናብ ፈረንሳ ብምኻድ ንዓሰርታት ዓመታት ኣብታ ሃገር ተሓቢኡ ክነብር ከም ዝጸንሐ ተገሊጹ ኣሎ። እዚ ሕጂ ንሕልፈት ተፈሪዱ ዘሎ ናይ ቀደም ኣባል ፖሊስ ሩዋንዳ ኣብ ፈረንሳ ኣብ ዝጸንሓሉ እዋን ሓላዊ ጸጥታ ሓደ ዩኒቨርሲቲ ዝነበረ ኮይኑ፣ ኣብ 2017 ብሓደ ውልቀ ሰብ ኣብ ልዕሊኡ ክሲ ድሕሪ ምቕራቡ ናብ ካሜሮን እኳ እንተኸደ፣ ኣብ ርእሰ ከተማ ካሜሮን ያውንደ እዩ ኣብ ትሕቲ ቀይዲ ዝኣተወ። ብድሕሪኡ ፍርዱ ክከታተል ናብ ፈረንሳ ተላኢኹ፣ ሕጂ ድማ ኣብ ምጽናት ዓሌት ሩዋንዳ ኣብ ልዕሊ ሰብኣውነት ገበናት ፈጺሙ ተባሂሉ ንሕልፈት ተፈሪዱ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።